ጻዕሪ፣ ጻዕሪ ናይ ወዲ ሰብ። ፍሉይ ምልክታ ቀይሕ ሕብሪ ኮኾብ፣ ሸውታ ክትወጽእ ኣብ ጉዞ ትርከብ። ናሃር፣ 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 ከደት ወጀብ። ዝርሑቕ መገዲ ስንቀት ተኾልኪላ፣ ክግልቢ ዝፍትን ብመጋዝ ዘልዚላ፣ ክትወጽእ ወደባ ኮሊላ፣ ኮሊላ። መርከብና፣ መርከብና። ኤርትራ ስለምንታይ እያ ኣባል ብሪክስ ዘይኮነት? ስለምንታይ ከ ሕቶ ኣባልነት ዘየቕረበት? ዘይትርጉም ቆጸራ፣ ተወርዋሪ፣ ትጓዓዝ ኣላ ለይቲ ምልክቲ። በዓል ትርጉም ኮኾብ፣ ሓሙሽተ ዝጫፉ፣ ብጫ ትርጉሙ ቀለም፣ ህያው ተለጢፉ። ዝተኸተናታ በይኮም ዝዓርፉ፣ ኣብ ውዕየ ነስር በቲ ኣፉ። ብርሃን፣ ብርሃን፣ ማዕዛ ሙሉእ ሰውነታ። ተወንጫፊት መርከብ፣ ተሓምባቢት መርከብ፣ ፍሉይ ምልክታ ቀይሕ ኮኾብ፣ ሸወታ ክትወቅዕ ኣብ ጉዞ ትርከብ። መርከብና፣ መርከብና። ሰላም ክቡራትን ክቡራንን ተኸታተልቲ ቻነልና፣ ከመይ ቀኒኹም? ንሰለስተ መዓልታት ክሳብ 65 መራሕቲ ሃገራት፣ ውድባትን ኣካየድቲ ዝተፈላለያ ኣህጉራውያን ትካላትን ዝተረኽብሉ ዋዕላ ሃገራት ብሪክስን መሻርክቲ ሃገራትን ኣብ ከተማ ጆሃንስበርግ ክካየድ ከም ዝቐነየ ዝፍለጥ እዩ። ሃገርና እውን ፕሬዚደንት ኢሳያስ ኣፈወርቅን ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃ ኣቶ ሳልሕ ዑመርን ኣብቲ ዋዕላ ከም ተሳተፉ ዝፍለጥ እዩ። ኣብቲ ዋዕላ ፕሬዚደንት ኢሳያስ ኣፈወርቂ ንህሉው ዘይርትዓውን ዘይፍትሓውን ኣካይዳ ናይ ገበቲ ሓይልታትን መግትኢ ክግበረሉ ከም ዝግባእን ብዝምልከት መደረ ኣስሚዑ ነይሩ እዩ። ይኹን እምበር ኤርትራ ክሳብ ሕጂ ወግዓዊ ሕቶ ኣብ ውድብ ሃገራት ብሪክስ ኣየቕረበትን። ስለምንታይ? እቲ ውድብ ብሪክስ ክሳብ ክንደይ ንቁጠባዊ ዓለም ሚዛኑ ከትሕዞ ይኽእልን ካልእን ዝብል ንሎሚ ካብ እነቕርበልኩም ትሕዝቶ እዩ ክኸውን። ነዚ ትሕዝቶና እዚ ብወገንኩም ሼርን ላይክን ክትገብርዎ፣ ነዛ ቻነልና ድማ ሳብስክራይብ ዘይገበርኩማ ዘለኹም ሳብስክራይብ ክትገብርዋ እናተላበና ናብ ትሕዝቶና ንሰግር ኣለና። ሰናይ ምክትታል። ዘይትርጉም ቆጸራ፣ ተወርዋሪ፣ ትጓዓዝ ኣላ ለይቲ ምስ ቀትሪ። ማዕበል ይመጽእ ይብል በለል በለል፣ ገጸ ባሕሪ ይቕየር ሩባ ቁርባ መሰል። ናይ ተጠንቀቕ ኣዋጅ ነጋሪት ይድወል፣ ካብ ሽግር ምጽዋር ባሕሪ ዘመረጹ፣ ገለ ገለ ይዕለቡ ተሊዶም ይወጹ። ተወንጫፊት መርከብ፣ ተሓምባቢት መርከብ፣ ፍሉይ ምልክታ ቀይሕ ኮኾብ፣ ሸወታ ክትወቅዕ ኣብ ጉዞ ትርከብ። መርከብና፣ መርከብና። ኣብዚ ዝሓለፈ ቅንያት ብሪክስ እናተባህላ ዝጽውዓ ብቁጠባ ዝማዕበላ ሓሙሽተ ሃገራት ካብ ናይ ካልኦት ሃገራት ባጤራ ጸቕጢ ናጻ ዝኾነ ሓድሽ ባጤራ ከተኣታትዋ ከም እተሰማምዓ ዝገልጽ ዜናታት ክቃላሕ ቀንዩ ነይሩ። ንሃገራት ብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝሓቁፍ ማሕበር ብሪክስ ኣብ ዝመጽእ ግዜ ኣብ መዓላ ከውዕሎ ምዃኑ ዝዝረበሉ ዘሎ ባጤራ ኣብ ቁጠባን ፋይናንሳዊ ዝምድናን ሃገራት ዓቢ ምቅያር ከምጽእ ከም ዝኽእል በቲ ሓደ ወገን ክግመት እንከሎ፣ በቲ ሓደ ወገን ድማ ተሃዊካ ነቲ ናይ ሓባር ባጤራ ሃገራት ብሪክስ ኣብ ግብሪ ምውዓሉ ውጽኢት ዘይህብ ምዃኑ ዝምጉቱ ኣለዉ። እቲ ገና ስም ዘይተዋህቦ ግን ከኣ በቲ ማሕበር ክጽዋዕ ከም ዝኽእል ዝግመት ዘሎ ባጤራ፣ እተን ሃገራት ብደረጃ ዓለም ለኸ ዘካይድኦ ንግዳዊ ርክባት ካብ ጽግዕተኝነት ባጤራ ካልኦት ሃገራት ናጻ ከውጽአን ይኽእል እዩ ዝብል ገምጋም ናይቶም እወንታዊ ጎኒ ናይ ምህላው እቲ ባጤራ ዝድግፉ ወገናት ክኸውን እንከሎ፣ ብኣንጻር እዚ እቶም ባጤራ ናይ ብሪክስ ንግዚኡ ክህሉ ይብሉን ዝብሉ ወገናት ድማ ቅድም ቀዳድም ኣባልነት ሃገራት ክዓቢ ኣለዎ በሃልቲ እዮም። ምስኡ እውን ንመሰልን ግዴታን ኣባል ሃገራት ዝቕይድ ሕጊ ክህሉ ኣለዎ። እዚ ጥራሕ ዘይኮነ፣ ድምፂ ናይ ኣባል ሃገራት ዝስምዓሉን ብሓባር ዝሰማምዑሉን ሕጊ ምጽዳቕ ኣገዳሲ እዩ። ብድሕሪኡ ናብቲ ናይ ቁጠባዊ ምውስዋስ ብዝሓየለን ብተወዳዳሪ መገድን ምእታዉ የድሊ በሃልቲ እዮም። እንተዘይኮነ፣ ነቲ ሰናይ ተበግሶ እውን ከፍርስ ይኽእል እዩ። ምህዋኽ ኣየድልን በሃልቲ እዮም። ክሳብ ሕጂ ኣባላት ሃገራት ብሪክስ ኮይነን ዝጸንሓ ሓሙሽተ ሃገራት ማለት ብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ግደ ሓቂ ዓቢ ክፋል ካብ ቁጠባ ዓለም ዝውንና ኣብ ርእሲ ምዃነን ብዙሕ ህዝቢ ዝሓቖፋን ብኢንዱስትርያዊ ፍርያት ከኣ ዝማዕበላን እየን። ሃገራት ቻይናን ህንድን ጥራሕ ካብ 3 ቢልዮን ዝበዝሕ ህዝቢ ኣለወን። ብዝሒ ህዝቢ ድማ ኣብ ቁጠባ ናቱ ግደ ከም ዘለዎ ዘይምዝንጋዕ። እተን ኣብዚ ናይ ብሪክስ ዋዕላ ሓደስቲ ኣባላት ኮይነን ተረቑሐን ዘለዋ ሃገራት ድማ ገለ ክፋለን ብብዝሒ ህዝቢ ብደረጃ ዓለም ካብተን ቀዳሞት 15 ሃገራት እየን። ንኣብነት፣ ኢትዮጵያን ግብፅን ኣብዚ ዝተጠቕሰ ደረጃ ናይ ብዝሒ ህዝቢ ዝኣትዋ እየን። ብዘይካዘን ሃገራት ከም ኢራን፣ ስዑዲ ዓረብ፣ ኢማራት ዓረብ ዝኣመሰላ ሃገራት እውን ኣብ ቁጠባ ዓለም ተረአን ዝነዓቕ ኣይኮነን። እዘን ሕጂ ናብ ብሪክስ ተሓዊሰን ዘለዋ ሃገራት ካብ ሰለስቲኡ ተሃስዩ ዝጸንሐ ክፍለ ዓለማት ናብቲ ውድብ ዝተጸንበራ እየን። እቲ ናይ ምጽንባር ኣገባብ ፖለቲካዊ፣ ቁጠባውን ብዝሒ ህዝብን ኣብ ግምት ዘእተወ ከም ዝመስል እዮም ብዙሓት ተንተንቲ ዝዛረብሉ ዘለዉ። ብዓይኒ ቁጠባ ክንሪአን እንከለና፣ እዘን ናብ ብሪክስ ተሓዊሰን ዘለዋ ገለ ክፋል ካብኣተን ኣብ ቁጠባ ዓለም ተረአን ክገብራ ዝጸንሐ እየን። ንኣብነት፣ ስዑዲ ዓረብ ከም ዝፍለጥ ሓንቲ ካብተን ቁጠበአን እናገዘፈ ዝኸዳ ዘለዋ ሃገራት ማእከላይ ምብራቕ እያ። እዛ ሃገር እዚኣ ቀንዲ ኣፍራይት ናይ ነዳድን ወርቅን ምዃና ይንገረላ እዩ። ትካላት ፋይናንስን ቴክኖሎጂን እውን ኣብቲ ሃገር እናሰወደ ይመጽእ ከም ዘሎ እዩ ዝንገር። ብዘይካዚ ኣብ ምፍራይ ነዳድ ጥራሕ ከይተሓጽረት፣ ዓበይቲ ፋብሪካታት ኣብ ምድኳን እውን ቀሊል ዘይኮነ ስራሓት እተካይድ ዘላ ሃገር እያ። ስዑዲ ዓረብ ብዝሒ ህዝባ ምስ ዘለዋ ስፍሓት መሬት ዘይዳረግ እኳ እንተኾነ ውሑድ ግን ኣይኮነን። ዓሰርተታት ሚልዮናት ህዝቢ ከም ዘለዋ ድማ ዘይምዝንጋዕ። እዛ ሃገር እዚኣ ምስ ኣሜሪካ ዝነበራን ዘለዋን ናይ ፖለቲካን ቁጠባን ርክብ ኣዝዩ ስጡም እዩ። ይኹን እምበር፣ ካብ ዝሓለፈ ሰለስተ ኣርባዕተ ዓመታት ስዑዲ ዓረብ ብእትኽተሎ ዘላ በብቑሩብ ናይ ክፉትነትን ምዕባለን ኣካይዳ ዜጋታታ ዝተፈላለየ ሞያን ትምህርትን ክቐስሙን ክዓብዩን ኣብ ርእሲ ምሕጋዙ፣ ብኣሜሪካ ተነቢርላ ንዝነበረ ሓደ ሓደ ቀያዲ ጸቕጢ እውን ክትብድሆ ጀሚራ ኣላ። ንኣብነት፣ ቅድሚ 50 ዓመታት ኣቢሉ ኣሜሪካ ኣብ ልዕሊ ስዑዲ ዓረብ ብግዴታዊ ውዕል ነዳዲ ናይ ስዑዲ ዓረብ ንዝኾነ እትሸጠላ ሃገር ብዶላር ክትሸጠላ ግዴታ ጸኒሕዋ እዩ። ነዚ ግን ኣብ ዝሓለፈ ዓመት ስዑዲ ዓረብ በብቑሩብ ብምፍራስ ምስ ህንድን ቻይናን ሩስያን ብናታተን ባጤራ ንግዳዊ ምልውዋጥ ክገብራ ጀሚረን ኣለዋ። እዚ ንኣሜሪካ ዘሐጉሳ እኳ እንተዘይኮነ፣ ንስዑዲ ዓረብ ግን ናታ ስትራቴጂ ኣብ ቁጠባ ንኽትስእል ክሕግዛ እዩ። ስለ ዝኾነ ድማ ምስተን ብናይ ሓባር ባጤራ ንግዳዊ ምልውዋጥ ከተካይደለን ጀሚራ ዘላ ዓበይቲ ሃገራት ከም በዓል ቻይና፣ ህንድን ሩስያን ገለ ካብ ጸለውቲ ሃገራት ዓለምና ብምዃነን፣ ኣውራ ኸኣ ኣባላት ውድብ ብሪክስ ብምዃነን፣ ንስዑዲ ዓረብ ዝህባ ቁጠባዊ ረብሓን ውሕስነቱን ርእሰ ግሉጽ እዩ። ስለ ዝኾነ፣ ከም ቻይናን ሩስያን ዝኣመሰላ ሃገራት ኣባልነት ናይ ስዑዲ ዓረብ ኣብ ብሪክስ ሓንጎፋይ ኢለን ዝቕበልኦ እዩ ዝኸውንን ኮይኑ እውን ዘሎ። ስለዚ፣ ስዑዲ ዓረብ ካብ ጸቕጢ ኣሜሪካ በብቑሩብ ብምልጋስ፣ ዝምድናኣ ምስ ኣሜሪካ ከም ዝኾነት ሃገር ናይ ምዃን ተኽእሎኡ ከዕብየላ እዩ። እዚ ድማ ምስ ካልኦት ጸላእቲ ኣሜሪካ ዝኾና ሃገራት ቁጠባውን ፖለቲካውን ዝምድና ንኸተጥሪ ክሕግዛ እዩ። ስለ ዝኾነ፣ ምስታ ከም ቀንዲ ጸላኢታ እትርኣ ሃገረ ኢራን ኣብ ፖለቲካዊ፣ ቁጠባዊ፣ ባህላውን ካልእ መዳይ ናይ ዲፕሎማስን ሓባራዊ ምውስዋስ ንኽትገብር እውን ክድግፋ እዩ። ከምኡ ክትገብር እንከላ ኸኣ፣ ንኣባል ሃገራት ብሪክስ ዝህቦ ጥቕሚ እውን ክህሉ እዩ። ስለዚ፣ ንስዑዲ ዓረብ ከም ኣባል ዝተቐበላ ሓሙሽተ ሃገራት ብሪክስ፣ ብድሕሪ እዚ ጉዳይ ኢራን ንኣባልነት ናብ ብሪክስ ምሕባር ከም ቀንዲ ጉዳየን ስለ ዝኸውን፣ ንዓኣ እውን ብፖለቲካውን ቁጠባውን ዓይኒ ብምጥማት ናይ ብሪክስ ኣባልነት ምሃባ ዘሕሚ ኣይከውንን። ኢራን ኣብዚ እዋን እዚ ኣብ ቁጠባ ጥራሕ ዘይኮነ ኣብ ቴክኖሎጂ እውን ትስጉም ከም ዘላ እዩ ዝግምገም። ልክዕ እዩ፣ እዛ ሃገር ማለት ኢራን ብኣሜሪካ ብሕሱም ብእገዳን ፖለቲካዊ ተጽዕኖን ክትሳቐ ዝጸንሐት ሃገር እያ። ገና እውን እቲ ናይ ኣሜሪካ ጸቕጢ ይዛይድ እምበር ይለዝብ የለን። እዚ ኮይኑ ከብቅዕ ግን ኢራን ብውሽጣዊ ዓቕማ ምስኡ ድማ ሓይሊ ናይ ምፍራይ ነዳዲኣ ተጠቒማ ንኣሜሪካ በዲሃታ ኣላ። ኣብ ልዕሊኣ ብኣሜሪካን ሰዓብቲ ኣሜሪካ ዝኾና ሃገራት ኣውሮጳን ተደጋጋምን ዝተፈላለየን ቁጠባውን ወተሃደራውን እገዳታት እኳ እንተሰከመኣ፣ ሳላ ነዳዲኣን ውሕሉል ኣጠቓቕማን ስለ እተኸተለት፣ ቴክኖሎጂ እውን ብውሽጣዊ ዓቕማ ካብ ግዜ ናብ ግዜ እናማዕበለቶ ስለ ዝኸደት፣ ነቲ ናይ ኣሜሪካን ሃገራት ምዕራብን ከቢድ ጸቕጢ ትሰግሮ ኣላ። ገና ግን ብዙሕ ክተርፋ እዩ። እዚ ናይ መኸተን ናይ ምብዳህ ክእለታን ከምኡውን ሓንቲ ካብተን ዓበይቲ ኣፍረይቲ ነዳዲ ናይ ዓለምና ብምዃና ኣብ ብሪክስ ከም ኣባል ምምራጻ ንነብሳን ንሃገራት ብሪክስን ዝህቦ ዓቢ ረብሓ ክህሉ እዩ። ሓደ በቲ ፖለቲካዊ ዓይኒ ብኣሜሪካን ሃገራት ምዕራብን ልክዕ ከም ሃገርና ኤርትራ ዝተሃስየት ብምዃናን ከም ኣማራጺ ድማ ምስ ብሪክስ ምጽንባር ነቲ ናይ መኸተ ሓይላ ዝድርዕን ዓቢ መገዲ ንምጉንጻፍ ቁጠባዊ ሓርነት ብምዃኑን ሓንቲ ካብተን ብተደጋጋሚ ኣባላት ብሪክስ ክትከውን ክትሓትት ዝጸንሐት ሃገር እያ ኢራን። ሩስያን ቻይናን ህላወ ናይ ኢራን ኣብ ብሪክስ ዓንዲ ሕቖን ተወሳኺ ሓይሊ ንምግጣም ጸላኢተን ኣሜሪካን ሃገራት ምዕራብን ስለ ዝኸውን፣ ልክዕ ከም ስዑዲ ዓረብ ብኣባልነት ኣብ ብሪክስ ክትጽንበር ድሌተን ጥራሕ ዘይኮነ ተወሳኺት ሓይሊ እውን ክትኮነን እያ። ብዲፕሎማስያዊ ዓይኒ እውን ክልተ ተጻረርቲ ዝነበራ ሃገራት ኢራንን ስዑዲ ዓረብን ብመገዲ ብስቱር ኣገባብን ዝምድነአን ከመሓይሻን ክዕረቓን ብቻይና ዝተገብረ ናይ ሰላም ልዝብ እውን ሓደ ካብቲ ንስዑዲ ዓረብ ካብ ደንበ ምዕራባውያን ንምእለያን ናብ ደንበ ቁጠባዊ ሓርነት ንምምጻኣን ዝሕግዝ እዩ። ከምኡ ሳላ ዝተገብረ ድማ ሎሚ ኢራንን ስዑዲ ዓረብን ኣብ ሓደ ጣውላ ኮይነን ዝዛተያሉን ንምዕባለ ብሪክስ ዝሓስባሉን ዕድል ከም ዝረኽባ ገይርወን ኣሎ። እዚ ናይ ስዑዲ ዓረብ ናብ ብሪክስ ምጽንባር ብኣሜሪካ ይኹን ሃገራት ምዕራብ ብጽቡቕ ክረአ ዝኽእል ኣይኮነን። ኣብ ዝመጽእ ኸ ኣብ ልዕሊ ስዑዲ ዓረብ ዘይቀጥታዊ ጸቕጢ ሃገራት ምዕራብ ከምኡውን ንስዑዲ ዓረብ ንምህሳይ ዝውሰድ ሰላሕታዊ ስጉምቲ እንታይ ክመስል እዩ ግዜ ዝምልሶ እዩ ዝኸውን። እንተ ኢራን ግን ኣባል ብሪክስ ምዃና ብዘይካቲ ኣብ ብሪክስ ተጠርኒፋ እተካይዶ ቃልሲ ንዓኣ ዓብዪ ቁጠባዊ ረብሓን ባብ ንምንቅስቓስ ቁጠባውን ንግዳውን ንጥፈታታ ብዓብዩ ዝኸፍቶ። እዚ ጥራሕ ዘይኮነ ኣብ ዓለማዊ ፖለቲካዊ ውሳነታት እውን ምስ ሃገራት ቻይና፣ ሩስያን ካልኦትን ብግልጺ ብኣሜሪካን ሃገራት ምዕራብን በይናዊ እገዳ ንዝግበረለን ሃገራት ኣብ ጎነን ብምዃን ክትምክትን ክትሟጎተለንን ተኽእሎ ክህልዋ እዩ። ንሳተን እውን ብግዲኤን ኣብ ጉዳይ ኢራን ንዝግበር ናይ ገፋዒ ውሳኔ ክቃወምኦ ምዃነን ርጉጽ እዩ። ስለዚ ኢራን ኣብ ብሪክስ ምጽንባራ ብዘይካቲ ንዓኣ ዝህባ ቁጠባዊ ንግዳዊ ምውስዋስ ኣብ ፖለቲካውን ዲፕሎማስያውን መዳይ እውን ክሕግዛ እዩ። ከም ዝፍለጥ ኢራን ኣብዚ እዋን እዚ ብምፍራይ ብሉጻት ድሮናት ኲናት ኣዝያ ተፈላጢት ኣብ ርእሲ ምዃና ንሩስያ ይኹን ካልኦት ሃገራት ድሮናት ብመልክዕ መሸጣ ትቕርብ ከም ዘላ ስለ እትሕመ፣ ከምኡውን ንኻልኦት ሃገራት ብብዝሒ ትሸጠለን ስለ ዘላ፣ ካብ ዓውዲ መሸጣ ድሮናት ብዙሕ መኽሰብ ትረክብ ከም ዘላ እዩ ዝንገረላ። ስለዚ ስዑዲ ዓረብን ኢራንን ናብ ብሪክስ ሕቶ ምጽንባር ምስ ኣቕረባ፣ ኣብዚ ዝተኻየደ ዋዕላ ብሪክስ ብኣባልነት ክምረጻ ዘግበረን ምኽንያት እዚ ዝጠቐስናዮ ገለ ካብቲ ረቋሒታት እዩ ዝብል ግምታትን ትንተናን ናይ ብዙሓት ወገናት ኣሎ። ዘይጠፍእ መኸራ፣ ተወርዋሪ፣ ትጓዓዝ ኣላ ለይቲ መገዲ። ዝደረግ መዓዛ ናይ ባሕሪ እንስሳ፣ ብትእዛዝ ናይ ሓርገጽ ክፍትን ዝንበሳ። እንተ ንሳ፣ እንተ ንሳ፣ ስኢላ በጢሳ፣ ብናህሪ ሓሚሳ፣ ከደት፣ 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 መን ኢኸ ዝመልሳ? ርሑቕ መገዲ ጭንቀት ተኾልኪላ፣ ክግልብጥ ዝፍትን ብመጋዝ ዘዚላ፣ ክትወጽእ ወደባ ኮሊላ፣ ኮሊላ። ግብጽን ኢትዮጵያን ብኸመይ እየን ናብ ብሪክስ ክጽንበራ ክኢለን? ቱርክን ካልኦትንከ ስለምንታይ ንሕጂ መልሲ ናይ እወታ ምጽንባር ዘይተዋህበን ዝብል ሕቶ ክለዓል ይኽእል እዩ። ኢትዮጵያ ብብዝሒ ህዝቢ ሓንቲ ካብተን ብደረጃ ኣፍሪቃ ይኹን ዓለም ኣብተን ቀዳሞት 15 ብብዝሒ ህዝቢ ዝፍለጣ ሃገራት እየን ዝስርዓ። ኢትዮጵያ ድሕሪ ናይጀርያ ብብዝሒ ህዝቢ ኣብ ኣፍሪቃ ኣብ ካልኣይ ደረጃ ክትስራዕ እንከላ፣ ግብጺ ድማ ደድሕሪኣ ትስዕባ። እዘን ክልተ ሃገራት እዚኣተን ብብዝሒ ህዝቢ ዝቀራረባ እኳ እንተኾና፣ ብምኽንያት ፈለግ ኒል ግን ኩሉ ግዜ ተቐናቐንቲ ሃገራት እየን። ነዘን ተቐናቐንቲ ሃገራት ናብ ደንበ ብሪክስ ምምጻእ እምበኣር ናቱ ፖለቲካዊ ትርጉም ከም ዘለዎ እዩ ዝሕመ ዘሎ። ብዓይኒ ቁጠባ እንተርኢና፣ ካብዘን ክልተ ሃገራት ቱርኪ ብዝያዳ ትበልጸን። ብህዝቢ ብዝሒ እውን ቱርኪ ብቑሩብ እምበር ብዙሕ ካብኣተን እትርሕቕ ኣይኮነትን። ምኽንያቱ ኣብ ኣውሮጳ ሓንቲ ካብተን ብብዝሒ ህዝቢ ኣብ ቅድሚት ዝስርዓ ሃገራት እያ። ኣባልነት ናይ ኣውሮጳዊ ሕብረት ዘይተዋህባ እውን ብዘይካቲ ሃገራት ምዕራብ ብዓውታ ዘይዛረባሉ ቱርኪ እትኽተሎ ሃይማኖት ምስልምና፣ እቲ ኣውራ ንሃገራት ምዕራብ ዘፍርሐን ዓያይ ጉልበት ናይ ቱርኪ ካብ መብዛሕተን ናይ ሃገራት ምዕራብ ዝዓቢ ብምዃኑ እዩ። እዚ ኸኣ ምስቲ ዘለዋ ባህሊ ናይ ኣነባብራን ናይ ሓባር ህይወት ምክያድን ተደሚሩ ኣብ ኣውሮጳ ጎብለል ኮይና ንኸይትወጽእን እዩ ኣውሮጳዊ ሕብረት ክሳብ ሕጂ ኣባልነት ዝኣብያ ዘሎ ንቱርኪ። ንኸም ፊንላንድን ካልኦትን ብዘይወለቕ ዘለቕ ኣባልነት ኣብ ዓመት ዘይመልእ ግዜ ኔቶ ክህበን እንከሎ፣ ንቱርኪ ግን ኣውሮጳዊ ሕብረት ንግሪኽ ኣብ ቅድሚት ብምስላፍ፣ ግሪኽ ኣይፈተወትልክን ብምባልን ካልእ ፖለቲካዊ ሸርሒ ብምጽዋትን ከእትውዋ ኣይደለዩን። ኔቶን ሕብረት ኣውሮጳን ኣካይድኦም ሓደ ክነሱ፣ ኣብ ጉዳይ ቱርኪ ግን ፍሉይነት የርእዩ እዮም። ኔቶ ኣባልነት ናይ ቱርክ ካብ ነዊሕ ዓመታት ዝተቐበለ ክነሱ፣ እቲ ዝበዝሕ ኣካሉ ኣብ ኔቶ ዝኣተወ ኣውሮጳዊ ሕብረት ግን ክሳብ ለይቲ ሎሚ ኣባልነት ንቱርክ ኣይሃባን። እቲ ምኽንያት እንታይ እዩ ንዝብል ሓታቲ፣ እቲ ሓቂ ቱርክ ኣብ ኣውሮጳዊ ሕብረት እንተኣትያ ማዕረተን ጸለውቲ ናይቲ ሕብረት ዝኾና ከም ጀርመንን ፈረንሳን ዝኣመሰላ ስለ እትኸውንን ንዓታተን ድማ ብኹሉ መዳይ ክትብድሀን ስለ እትኽእልን ካብኡ ሓሊፉ እውን ምስ ግዜ ክትቅድመንን ኣብ ኣውሮጳዊ ሕብረት ጸላዊትን ወሳኒትን ሃገር ክትከውን ስለ እትኽእል፣ ነዚ ዕድል እዚ ቱርኪ ምእንቲ ከይትረኽቦ ብዝተፈላለየ ፖለቲካውን ቁጠባውን ባህላውን ምኽንያታት እናቕረቡ ብጀርመንን ፈረንሳን ዝምራሕ ኣውሮጳዊ ሕብረት ንሕቶ ኣባልነት ቱርኪ ኣብ ኣውሮጳ ኣይተቐበሎን ዘሎ። ሕጂ ግን ቱርኪ ካብ ግዜ ናብ ግዜ ትዓቢ ስለ ዘላን ናብ ብሪክስ ሕቶ ኣቕሪባ ብምህላዋን ኣውሮጳዊ ሕቶ ጉዳያ ዳግም ብምርኣይን ንግሪኽ ብምልዛብን ናብ ሕቑፉ ከእትዋ እውን ከም ምኽንያት ክወስዶ ይኽእል እዩ። እዚ እውን ግዜ ዝምልሶ እዩ ዝኸውን። ስለምንታይ ግን ሃገራት ብሪክስ ንሕቶ ኣባልነት ናይ ቱርኪ እወታዊ መልሲ ዘይሃብኦ እንተኢልና፣ ቱርኪ ኣባል ኔቶ ምዃና ዘይምዝንጋዕ። ቱርኪ ኣባል ኔቶ ክነሳ እያ ኣባልነት ሕብረት ኣውሮጳ ትኽላእ ዘላ። ኣባል ኔቶ ዝኾነትን ገዚፍ ቁጠባ እትውንንን ከምኡውን ተሰማዕነታ ኣብ ከባቢኣ ዓቢ ምዃኑ ዝንገረላ ቱርኪ፣ ካብ ኢትዮጵያ ይኹን ግብጺ ብኣባልነት ካብተን ቀዳሞት ኮይና ኣብ ብሪክስ ዘይኣተወትሉ ምኽንያት ኣባል ኔቶ ስለ ዝኾነት እያ ዝብሉ ብዙሓት ወገናት እውን ኣለዉ። እዚ ነጥቢ እዚ ሓቅነት ዘይብሉ ክበሃል ኣይከኣልን እዩ። እተን ብቁጠባ በልጺገን ዝበሃላ ሸውዓተ ሃገራት G7 ማለት ኣሜሪካ፣ እንግሊዝ፣ ፈረንሳ፣ ጀርመን፣ ኢጣልያ፣ ካናዳን ጃፓንን እየን። እተን ኣርባዕተ ኣባላት ኣውሮጳዊ ሕብረት ክኾና እንከለዋ፣ ኩላተን ድማ ኣባላት ናይ ኔቶ እየን። እታ ኣብዚ ቀረባ ግዜ ቤት ጽሕፈት ናይ ኔቶ ክኽፈተላ እዩ ተባሂሉ ዝንገረላ ጃፓን ገዲፍካ ኸኣ፣ ካናዳን ኣሜሪካን ሓዊስካ ኩላተን ኣባላት ኔቶ እየን። ስለዚ ኣብ ብሪክስ ዝኣትዋ ሃገራት ኣባላት ኔቶ ክኾና ኣለወን ዶ የብለንን ዝብል እውን ሓደ ካብቲ ኣብ ብሪክስ ተዘሪብሉ ክኸውን ይኽእል እዩ ዝብል ሕቶ ይለዓል እዩ። ብዘይካዚ ናብቲ ደንበ ብሪክስ ዝኣትዋ ሃገራት ንጉዳይ ናይ ዶላርን ብዶላር ጌርካ ንጸላእኻያ ሃገርን መሪሕነታን ምእጋድን ምቕጻዕን ዝጽየና ክኾና ከም ዘለዎን እዚ ሕጂ ዝወጽእ ዘሎ መርገጺ ናይተን ሃገራት ይሕብር እዩ። ብራዚል ዝሓለፈ መራሒኣ ደጋፊ ኣሜሪካ ዝነበረ እዩ። እዚ ሕጂ ዳግማይ ተመሪጹ ዘሎ ሉላ ዳ ሲልቫ ድማ ንኣሜሪካ ብምኽንያት ዶላር ኣብ ልዕሊ ሃገራትን መራሕተንን እትገብሮ በይናዊ እገዳን ምፍርራሕን ዘይድግፍን ካብ ጽግዕተኝነት ዶላር ክንወጽእ ኣለና በሃላይን እዩ። እዚ ናይ ብራዚል መርገጺ ግን ግዝያዊ ድዩ ዋላስ መምስ መራሒ ናይታ ሃገር ዝቀያየር እዩ? እዚ እውን ሓደ ካብቲ ንነፍሲ ወከፍ ሃገር ኣብ ምጽንባር ብሪክስ መሊሳቶ ክትኣትዎ ዘላ እዩ። ስለዚ እቲ ናይ ምጽንባር ጉዳይ ፖለቲካ መርገጺ ኣብ ግምት ዘእተወ ዝመስል ክኸውን እንከሎ፣ ኣብቲ ጉዳይ ቁጠባውን ንግዳውን ገስጋስ ናይ ብሪክስ ንመጻኢ ኸ ከመይ ይኸውን? ከምዚ ጀሚርዎ ዘሎ ፖለቲካዊ ግምታት ከእቱ ድዩ ወይሲ ንዝኾነት ሃገር ክፉት ክኸውን እዩ? እቲ መለክዒታት ብሓቂ እንታይ ይኸውን? ንኢትዮጵያ ቀዳምነት መሪጹ ንቱርኪ ብኣባልነት ከም ቀዳምነት ዘይሰርዕ እንተኾይኑ እቲ ምኽንያት እንታይ እዩ? ብዙሓት ተንተንቲ ከም ዝብልዎ ኣብ ጉዳይ ብሪክስ እቲ ንኣባልነት ከም ረቋሒ ዝኣቱ ቁጠባ ድዩ ፖለቲካ ወይሲ ዲፕሎማሲ ወይ እውን ኣቐዲምካ ምሕታት እቲ ዘይተነጸረ ዘሎ እዩ። ስለዚ እቲ ምትእኻብ ናይ ሃገራት ኣብ ብሪክስ ብዙሕ እወንታዊ ረብሓ ንሃገራት ክህበን እዩ። ብፍላይ ከኣ ካብ ጽግዕተኝነት ዶላር ብተዛማዲ ንግዚኡ ከገላግለን እዩ። ምስ ግዜ ኸኣ ካብ ጽግዕተኝነት ዶላር ክላቐቓ ምዃነን ርዱእ እዩ ዝመስል። ግን ብኸመይ ዝብል ሕቶ እቲ ብርጉጽ እዚ ተባሂሉ ዝተቐመጠ መፍትሒ የለን። መፍትሒ ድማ ምስ ኣባልነት ሃገራት ዝፍታሕ እዩ። ጉጅለ ሸውዓተ ምዕቡላት ሃገራት G7 ከምቲ ኣቐዲምና ዝጠቐስናዮ ብቁጠባ ጥራሕ ዘይኮነ ብፖለቲካን ዲፕሎማስን ኣብ ሓደ ዝተጠርነፈ እዩ። ጉጅለ ብሪክስ ከ ከመይ ይኸውን? ገና መልሲ ዘድልዮ እዩ። ናይ ቁጠባ ምትእኻብ ጥራሕ እዩ ዝበሃል እንተኾይኑ ኸ ኣብ ጉጅለ ሸውዓተ ከምኡ እውን ኣንጻር ሩስያን ቻይናን መርገጺ ዘለወን ሃገራት ምዕራብ ብኣባልነት እንተሓተታ ክቕበለን ድዩ? ፈረንሳ ኣብ ዝሓለፈ ከም ተዓዛቢት ኣብቲ ዋዕላ ክትሳተፍ ሓቲታ ነይራ እያ። ተሳቲፋ ዶ ዋላስ ኣይተሳተፈትን ዝተባህለ የለን። በቲ ኮይኑ በቲ ግን እቲ ዝተገብረ ዋዕላ ካብ ኣሜሪካን መሻርኽታን ዝተኸወለ ኣይኮነን። ኣሜሪካን መሻርኽታን እውን ነዚ ሕቶ ናይ ሃገራት ናብ ብሪክስ ምጽንባር ንረብሓታታን ረብሓታት ሰዓብታን ዝብድህን ዝትንክፍን ስለ ዝኾነ፣ ኣባላት ብዝኾና ዘለዋ ሃገራት ኣቢላ ውሳኔታት ናይ ብሪክስ ከተቐይር እውን ስለ እትኽእል፣ ሃገራት ብሪክስ ንኹሉ ኣብ ግምት ዘእተወ ኣቃውማን ቀያድን ሕጋጋት ክህልወን ከገድድ እዩ። እቲ ቁጠባዊ ውድብ ብሪክስ ካብ ካልኦት ቁጠባዊ ውድባትን ዞባታትን ዝፈልዮ ድማ ኣበጋግስኡ ነቲ ብኣሜሪካ ዝምእዘዝን ዝቕየስን ከምኡውን በተን መሳርሒታት ኣሜሪካ ዝኾናን ብኣሜሪካን መሻርኽታን ዝቖማ ከም ባንክ ዓለምን ኣህጉራዊ ማዕከን ገንዘብ IMFን ዝግበር ናይ ንግድን ልቓሕን በይናዊ እገዳን ዓብላልነትን ጽግዕተኝነትን ዶላር ኣሜሪካ ንምልቓቕ እዩ። ስለ ዝኾነ ኸኣ እተን ዓርሞሸሽ ኮይነን ናይ ምውጻእ ተኽእሎ ዘለወን ኣባላት ብሪክስ ዝኾና ከም ቻይና፣ ህንድን ሩስያን ጽልወአን ንመርሓ ጎደና ናይ ብሪክስ ወሳኒ ክኸውን እዩ። ኢትዮጵያን ግብጽን ብሓንሳብ ኣባልነት ናይ ብሪክስ ምርካበን ዝህበን ረብሓ እኳ እንተሎ፣ ኣብ ዲፕሎማስን ፖለቲካን እውን ከቀራርበን ተኽእሎ ክህልዎ እዩ። እዚ ጥራሕ ዘይኮነ፣ ብፍላይ ኢትዮጵያ ካብ ጸቕጢ ናይ ኣሜሪካ እትገላገለሉ መገዲ እውን ክሕብራ ይኽእል ይኸውን እዩ። ገለ እውን ኣባላት ናይ ብሪክስ ኮይነን መሳርሒ ናይ ኣሜሪካ ብምዃን ክቕጽላ ይኽእላ ይኾና። ከም ግብጽን ኢትዮጵያን ዝኣመሰላ ሃገራት ካብ ኣሜሪካ ናይ ቢልዮናት ዶላር ሓገዝ ዓመታዊ ይረኽባ እየን። እዚ ኸ ኣባልነት ብሪክስ ብምዃነን ኣብቲ ውድብ ንረብሓ ናይ ብሪክስ ከቐድማ ክሕግዘን ድዩ ዋላስ ክዕንቅፈን እዩ? ኣሜሪካ ኸ እዘን ሃገራት ኣብ ብሪክስ ምስታፈን ብኸመይ ዓይኒ ክትርእዮ እያ? ሓገዛታ ከም ቀደማ ንጽልዋኣ ክትብል ክትቅጽሎ ድያ ዋላስ ካልእ መገዲ ከተናዲ እያ? ምጽንባር ናይ ብሪክስ ሕጂ ዘይኮነ ድሕሪ 2፣ 3 ወይ 4 ዓመታት እዩ ውጽኢቱ ክረአ ክጅምር። ኣርጀንቲናን ሕቡራት ኢማራት ዓረብን እውን ኣብ ብሪክስ ኣባልነተን ተቐባልነት ረኺቡ ኣሎ። ኢማራት ኣብ ቁጠባ ዓለም ዘለዋ ተራ ከምኡውን ማእከል ንግድን ፋይናንስን ናይ ዓለም እውን ትኸውን ስለ ዘላን ንኸምዚኣ ዝበለት ሃገር ኣባልነት ምሃብ ንሃገራት ብሪክስ ረብሓ ክህልዎ እዩ። ዳርጋ ኩላተን ሃገራት ምስ ኢማራት ቁጠባውን ንግዳውን ምትእስሳር ኣለወን። ስለዚ እዛ ማእከል ፋይናንስን ንግድን እናኾነት እትኸይድ ዘላ ንእሽቶ ሃገር ንሃገራት ናይቲ ውድብ ረብሓ ክህልዋ እንከሎ፣ ብተመሳሳሊ ድማ ንሳ ምስ ሃገራት ብሪክስ ይኹን ሃገራት ምዕራብ ከም ማእከል ንግድ ብምዃን ክትሰርሕ ስለ ዘኽእላ ገዚፍ ረብሓ ክህልዋ እዩ። ከምኡ እውን ፖለቲካዊ ጽልዋኣ ኣብ ዓለም ክዓቢ ምዃኑ ኣየጠራጥርን። ኣርጀንቲና እውን እንተኾነት ብጂኦግራፍያዊ ኣቀማምጣ ኣብ ላቲን ኣሜሪካ ወይ ደቡብ ኣሜሪካ እያ እትርከብ። ደቡብ ኣሜሪካ ድማ ሓደ ካብቲ ብኣሜሪካን ኣውሮጳን ዝተዳህከ ክፍለ ዓለም እዩ። ካብዚ ክፍለ ዓለም እዚ ንሕቶ ቬኔዙዌላ ጎስዩ ንኣርጀንቲና ተቐባልነት ምሃቡ ቁጠባዊ ትሕዝቶ እዩ ክበሃል ይከኣል ዶ ብምባል ዝሓቱ ኣለዉ። ኣርጀንቲና ይኹና ቬንዙዌላ ክልቲኣተን ብኣሜሪካን መሻርኽታን ኣብ ቁጠባ ዝተሓሰያ፣ ከምኡ እውን ብምኽንያት ዶላር ብዝቕባበ ዝተጠቕዓን ብበይናዊ እገዳ ብፍላይ ከኣ ቬንዙዌላ ብኸቢድ ተሃስያ እያ። ስለዚ ካብ ክልቲኣተን ንሕቶ ኣርጀንቲና ምቕባልን ንቬንዙዌላ ምጽናሕን ብሪክስ ዝኾነት ሃገር ክቕበል ይኽእል እዩ ዘስምዕ እኳ እንተኾነ፣ ገለ ከም ዝብልዎ ግን ቬንዙዌላ ምእታዋ ንመጻኢ ርጉጽ ኮይኑ ቀዳምነት ንኣርጀንቲና ምሃብ ኣባልነት ናይ ሃገራት ምኽሳብን ከምኡ እውን ጂኦግራፍያዊ ግምት ዝሃበን ይመስል ይብሉ እዮም። በቲ ኮይኑ በቲ ገለ ካብተን ሕቶ ኣቕሪበን እሞ ኣባልነት ንግዚኡ ዘይተፈቕደለን ዘሎ ሃገራት ንመጻኢ ኣባልነት ክወሃበን ምዃኑ ተሓቢሩ ኣሎ ብኣካየድቲ ናይቲ ዋዕላ። ዘይሓተታ እውን ብሕጂ ስለ ዝሓታ ኣባልነት ክረኽባ ምዃነን ዘየጠራጥር እዩ። እቲ ቀንዲ ብድሆ ንኣባላት ብሪክስ ዝኸውን ግን እዚ ቁጠባውን ንግዳውን ምትእኽኻብ ክሳብ ክንደይ ካብ ፖለቲካን ዲፕሎማስን ናጻ ክኸውን እዩ ዝብል እዩ። ናጻ ዘይከውን እንተኾይኑ ኸ ዓለም ናብ ክልተ ደንበ ከምቲ ናይ ዝሑል ኲናት ዝመልስ ዶ ኣይከውንን? ከምኡ እንተኾይኑ ድማ ንኣሜሪካ ዕድል ዝህብ እዩ። ምኽንያቱ ንዓኣ ዝመስላ ንምፍጣር ዘይተኣደነ ሓገዝን ደገፍን ብምሃብ ንሃገራት ከተስድዐን ትኽእል እያ ዝብል ግምታት እውን በቲ ሓደ ወገን ኣሎ። ገለ ኸኣ እዚ ውድብ ብሪክስ ኣብ ክንዲ ሕነ ምፍዳይ ንኣሜሪካ በቲ ቁኑዕ ቁጠባዊ መለክዒ ብምኻድ ንሃገራት ክስሕበን ፍትሒ ከንግስን ይኽእል እዩ በሃልቲ እዮም። እታ ንዓለም ትጻወተላ ዘላ ኣሜሪካ እውን ካልኦት ብዝትክኡ መራሕቲ ኣቢላ ናብ ዓንዲ ሕጊ ብምምላስ ነዚ ውድብ ምስ ግዜ ትጽንበሮ ትኸውን ዝብሉ እውን ኣይተሳእኑን። በቲ ኮይኑ በቲ ውድብ ብሪክስ ሓደ ካብቲ ንምዕራባዊ ቁጠባዊ ኣካይዳ ዝብድህ ውድብ ኮይኑ ምውጽኡ ኣይተርፎን እዩ። ከምቲ ፕሬዚደንት ቭላድሚር ፑቲን ዝበሎ፣ ዶላር ከም መሳርሒ ፖለቲካን መፈራርሒ በይናዊ እገዳን ኮይኑ ብዓብላልነት ዝቕጽለሉ መገዲ ኣይክህሉን እዩ። እቲ ቃልሲ ድሮ ተጀሚሩ ኣሎ ዝበሎ ከምኡ እዩ ዝመስል። መርገምና መርገምና ኣይቀያሕ ምልክታ፣ ነዊሕ ጉዞ ናይ ግዜ ዓወታ። ቀያሕ መርገምና ኣይቀያሕ ምልክታ፣ ነዊሕ ጉዞ ናይ ግዜ ዓወታ። መርገም መርገምና ኣይቀያሕ ምልክታ፣ ነዊሕ ጉዞ ናይ ግዜ ዓወታ። ቀያሕ መርገምና ኣይቀያሕ ምልክታ፣ ነዊሕ ቃልሲ ናይ ግዜ ዓወትና። ሃገርና ኤርትራ ስለምንታይ እያ ኣብ ብሪክስ ሕቶ ኣባልነት ዘየቕረበት ተባሂሉ ብብዙሓት ግዱሳት ኤርትራውያን ክሕተት ሰሚዕና ንኸውን ኢና። ኩላትና ከም እንፈልጦ ኤርትራ ሓንቲ ካብተን ብምኽንያት ዓብላልነት ዶላር ዝተሳቐያን ዝሳቐያ ዘለዋን ሃገራት እያ። ዋላ እኳ ንኡስ ቁጠባ እንተሃለዋ፣ ከም ኤርትራ ገይሩ ብበይናዊ እገዳ ናይ ኣሜሪካን መሻርኽታን እተሳቐያ ሃገራት እንተለዋ ካብ ክልተ ሰለስተ ዘይበዝሓየን ክኾና ዝኽእላ። መራሕቲ ኣሜሪካ ንዘለዎም ሓይሊ ተጠቒሞም ንኤርትራ ወይ ዝበልናኪ ስምዒ፣ ሕራይ ኢልኪ ኺዲ ወይ ክንድስቐኪ ኢና ስለ ዝበልዋ፣ ብምኽንያት ንሳቶም ዘበገስዎ ወራራት ወያነ ካብ 1998 ጀሚሩ ሃገርና ኤርትራ ህዝባን መንግስታን ሰላም ኣይረኸቡን። ብፍላይ ከኣ ኣብ ቁጠባ እዚ ዘይበሃል ሸርሒ እዩ ብኣሜሪካን ኣውሮጳን ኣብ ልዕሊ ኤርትራ ዝተፈጸመን ዝፍጸምን ዘሎ። ኣብ ባንካዊ፣ ንግዳዊ ምንቅስቓሳት፣ ፋይናንሳዊ ምንቅስቓሳት ኤርትራ እዚ ዘይበሃል ማሕለኻታት እዩ ተኻይዱን ዝካየድን ዘሎ። ኣብ 2009 ከምኡውን 2011 ዓመተ ምህረት ብዓሎቕን ንኣባላት ቤት ምኽሪ ጸጥታ ውድብ ሕቡራት ሃገራት ዝኾና ኣብ ዝተጠቕሰ ዓመታት ብምትላል ኣብ ልዕሊ ኤርትራ ወግዓዊ እገዳ ተገይርላ እዩ። እዚ ክልተ ዓበይቲ ዓለም ለኻዊ እገዳታት ንቁጠባ ኤርትራ ከይስጉም ከም ማሕንቆ ኮይኑ ዝኣሰሮ ክኸውን እንከሎ፣ ሳላ ተበላሓትነት መንግስትን ህዝብን ኤርትራ ግን ህዝቢ ኤርትራ ጾሙ ኣይሓደረን። እቲ ምዕባለን ምውንጫፍን ናይ ቁጠባ እዩ ብኣሜሪካ ተሰናኺሉ እምበር፣ ህላወ ሃገርን ህዝብን ኣብ ርእሰ ምርኮሳ ተኾይጡ ይኸይድ ኣሎ። እዚ ኣብ 2009 ከምኡውን 2011 ኣብ ልዕሊ ኤርትራ ብሓሶት ዝተስገደደ እገዳታት፣ ኤርትራ ኩሉ ዓይነታት ንግድ ከይተካይድ ዝኽልክል፣ ወፍሪ ብወጻእተኛታት ኣብ ኤርትራ ከይግበር ዝእግድ፣ ኮታ ኤርትራ ምስ ግዳማዊ ዓለም ብንግድን ምንቅስቓስ ባንካዊ ስራሓትን ፋይናንስን ከይተካይድ ዝቕይድ እዩ። ክሳብ ኣብ ወጻኢ ዝነብሩ ኤርትራውያን 2 ካብ ሚእቲ ንዝገብሮ ሕጋዊ ኣካይዳ እውን ዘሰናኸለ ዘይሕጋዊ እገዳታት እዩ እዚ እገዳ እዚ። እዚ እገዳታት እዚ ኣብ 2018 ኤርትራን ኢትዮጵያን ናይ ሰላምን ምሕዝነትን ውዕል ምስ ተፈራረማ እኳ ክለዓል ብባይቶ ጸጥታ እንተጸደቐ፣ ኣብ ተግባራውነቱ ግን ክሳብ ሕጂ ብኣሜሪካን ሃገራት ኣውሮጳን መሻርኽተን ዝኾና ከም ካናዳ ዝኣመሰላ ሃገራት ገና እቲ እገዳ ጸኒዑ ከም ዝቕጽል ገይረንኦን ይገብርኦን ኣለዋ። እዚ ከምዚ ዝበለ ኣደራዕን ግፍዕን ዝወረዳ ሃገርና ኤርትራ፣ ነቲ ካብዚ ንምንጋፍ ከም ባብን መገዲ ራህዋን ዝኸፍት ዝመስል ውድብ ብሪክስ ሓንቲ ካብተን ብቐዳሞት ክሓታ ዝግበአን ሃገራት ይገብራ እዩ። ይኹን እምበር፣ ኣብ ሓደ ውድብ ዋላ እውን ንረብሓኻ ይኹን ሃንድራ ኢልካ ኣይእቶን እዩ። ብመትከል ኤርትራ ንምቋም ብሪክስን ዕቤቱን ዝርጋሔኡን ዓው ኢላ ብዕሊ ዝደገፈትን ብፖለቲካን ዲፕሎማስን እትሰርሓሉን እትደኽመሉን ዘላ ሃገር እያ። ኮይኑ ግን፣ እቲ መለክዒታት ናይቲ ውድብ፣ ሕጋጋቱ፣ ዝህቦ ረብሓን ዘሰክሞ ሓላፍነትን መርሚራ ክትኣትዎን ኣባልነቱ ክትወስድን እዩ ዝግብኣ። ከምቲ ኤርትራ ነቲ ውድብ እተጽንዖ፣ እቲ ውድብ ብሪክስ እውን ህላወን ኣባልነትን ኤርትራ ኣብቲ ውድብ ዝህቦ ፖለቲካዊ፣ ዲፕሎማስያዊ ኣውራ ድማ ቁጠባዊ ረብሓታት ክህልዎ እዩ ዝደሊ። ስለ ዝኾነ፣ ሃገርና ኤርትራ ብዓይኒ ቁጠባ ክትረአ እንከላ ኣብዚ እዋን እዚ ኣብ ዝተሓተ ደረጃ እያ እትርከብ። ምስተን ኣባልነት ናይ ብሪክስ ወሲደንን ዝወስዳን ዘለዋ ሃገራት ብብዝሒ ህዝቢ ይኹን ብቁጠባ ንግዚኡ ኣይትዳረገን እያ። እንተ ብፖለቲካ ግን ልዕሊ ብዙሓት ሃገራት ብሪክስ ንኤርትራ ቀዳምነት ዝህባ እዩ። ከመይሲ፣ ንብሪክስ ልዕሊ ዝኾነት ኣባልነት እትሓትት ሃገር፣ ሃገርና ኤርትራ ዝደገፈትን ዝዘመረትሉን ስለ ዝኾነት። ከም ሕቶ ኣባልነት እኳ ኤርትራ እንተዘየቕረበቶ፣ ወግዓዊ ተሳታፍነት ናይ ኤርትራ ኣብ ብሪክስ ግን ሃገርና ኤርትራ ሕቶ እንተቕሪባ ኣብ መጻኢ ኣባል ናይዚ ውድብ ከም እትኸውን ዘጠመታ እዩ። ብፍላይ ብመገዲ ፕሬዚደንት ኢሳያስ ኣፈወርቂ ኣብቲ ዋዕላ ምስታፍን፣ ምስታፍ ጥራሕ ዘይኮነ፣ ዝብላዕ መርገጺ ኤርትራ ብመልክዕ መደረ ምቕራብን ኣብ ተሳተፍቲ ናይቲ ዋዕላ ብሪክስ ዝፈጠሮ ጽልዋን ቀሊል ኣይነበረን። ስነ ሓሳብ ናይ ርእሰ ምርኮሳ ናይ ኤርትራ ኣብ ዓለም በብቑሩብ እዩ ዝዓቢ ዘሎ። እዚ ስነ ሓሳብ እዚ ምዝርጋሕ መራሕቲ ኣሜሪካን ኣውሮጳን ዘይፈትውዎ እኳ እንተኾኑ፣ ውዒሉ ሓዲሩ ግን ሃገራት ብናታተን ፖሊስን ኣካይዳን ክኸዳ ኣለወን ዝብል እናተደገፈን እናሰዓረን ምኻዱ ኣይተርፎን እዩ። እቲ ስነ ፍልጠታዊ ሓቂ እውን ንሱ ስለ ዝኾነ። ኣብ ምዕራብ ኣፍሪቃ ዝረአ ዘሎ ዕልዋን ምንቅስቓሳቱን ድማ ምስ ናይ ኤርትራ ስነ ሓሳብ ዝመሳሰል እዩ። ይሕጸር ይንዋሕ ግን፣ ኣካይዳ ብሪክስ ንከም ኤርትራ ዝኣመሰላ ብበይናዊ እገዳን ፖለቲካዊ ተጽዕኖን ዝሳቐያ ሃገራት መፍትሒ ስለ ዝኾነ፣ ኤርትራ እንተስ ንዓመታ ወይ እውን ድሕሪኡ ኣባልነት ብሪክስ ካብ ዝረኽባ ሃገራት ከም እትኸውን ጥርጥር የልቦን። ሎሚ ዓመት ኣባልነት ዘይምሕታትናን ዘይምውሳድናን ግን መንግስቲ ኤርትራ ዋላ እውን ነቲ ብመትከል ዝኣምነሉ ጉዕዞ ናይ ብሪክስ ሃንደራ ኢሉ ክኣትዎ ዘይሕሰብ እዩ። ፈለማ ከጽንዖ ኣለዎ። ኣብ 2020 ዓመተ ምህረት ኣስተብሂልና እንተኾይንና፣ ዓለም ብኽታበት ኮሮና ክትጓየይ እንከላ፣ መንግስቲ ኤርትራ እቲ መሰረታዊ መከላኸሊ ሜላ ናይ ኮሮና ተጠቒሙ፣ ነቲ ካብ ሃገራት ምዕራብ ይኹን ቻይና ብሓገዝ ዝወሃብ ዝነበረ መድሃኒት ናይ ክታበት ኣንጻር ኮሮና ኣይተቐበሎን። ዝበዝሕ ህዝቢ ዓለም በቲ ኢሉ በቲ ካብ ሓደ ክሳብ ሰለስተ ግዜ ክታበት ናይ ኮቪድ ወይ ኮሮና ወሲዱን ተኸቲቡን እዩ። ኣንጻር ኤርትራ ዝኾኑ ዝተፈላለዩ ወገናት ኣብቲ እዋን እቲ ህዝቢ ኤርትራ ክታበት ናይ ኮቪድ ኣይወሰደን፣ ክሃልቕ እዩ ይብሉ ነይሮም እዮም። መንግስቲ ኤርትራ ግን ኣብቲ ጽንኩር እዋን ኣይተረበሸን። መንግስቲ ኤርትራ ዝወሰዶ ስጉምትን ልቦናን ብልሕን ህዝቢ ኤርትራ ብመሪሕነት ላዕለዋይ ኮሚቴ ምክልኻል ኮሮናን ሚኒስትር ጥዕናን እናተመርሐ በቲ ኮሚቴ ዝወሃብ መምርሒ ብምኽታል እተን መሰረታውያን ንቫይረስ ኮቪድ ኮሮና ካብ ምልባዕ ዝኽልክላ ሜላታት ከም ዝኽተል እዩ ገይርዎ። ንልዕሊ 2 ዓመታት ህዝቢ ኤርትራ ክታበት ኮቪድ ወይ ኮሮና ስለ ዘይወሰደ ክሃልቕ እዩ ዝተባህለሉ ግዜ ድማ በብቑሩብ ሓሊፉስ ብድሕሪኡ እቲ ምውሳድ ናይ ክታበት ካልእ ንግዳውን ፖለቲካውን ሸርሕታት ናይ ዓበይቲ ሃገራትን ትካላት መድሃኒት ምዕራብን ከም ዝነበሮ ብዙሓት ሊቃውንቲ ክዛረቡሉ ጀሚሮም ኣለዉ። እታ ካብ መላእ ዓለም ብዘይካ ሓደ ክልተ ከምኣ ክታበት ኣንጻር ኮሮና ዘየፍቀዳ ሃገራት ገዲፍካ፣ ዳርጋ መላእ ህዝቢ ዓለም ክታበት ናይ ኮሮና በስገዳድ ከም ዝወስድ እዩ ተገይሩ። ልክዕ እዩ፣ ገለ ካብቲ ክታበት ንገለ ካብ ህዝቢ ዓለም ስነ ኣእምራዊ ደገፍ ገይሩ ክኸውን ይኽእል እዩ። ሕሙማት ኮቪድ ዝድሕኑን እቲ ምልባዕ ክሃድእ ዝኸኣለን ግን ሳላ ክታበት ዘይምዃኑ ብዙሓት ሊቃውንቲ ይሰማምዑሉ እዮም። እቲ ቀንዲ ሜላ መድሕን እተን መሰረታውያን ናይ ምርሕሓቕ፣ ምንጽጻህን ከምኡውን ምጭቕጫቕ ናይ ሰባት ምውሓድን ምንባረን ተረጋጊጹ ኣሎ። ኤርትራ ድማ ነዘን መሰረታውያን ኣገባባት ተኸቲላ እያ ብዘይካቶም ዝሞቱ ውሑዳት ዜጋታታ ህዝባ ከተድሕን ዝኸኣለት። ከምኡ ስለ ዝኾነ ድማ እተን መሰረታውያን ዘድምዓ ሕጋጋት ናይ ብሪክስ ምስ ተጠቕመት ሃገርና ኣብ ብሪክስ ኣባልነት ከም ዝህልዋ ርጉጽ እዩ። ንኹሉ ግን ዘይምህዋኽ። ርግእ ኢልካ ንነገራት ምስትብሃል መትከል ህዝባዊ ግንባርን ህዝቢ ኤርትራን ምዃኑ ዘይምዝንጋዕ። ዘይጠቕም መኸራ ነበኒ ተወርዋሪ ትጓዓዘላ ለይቲ መገዲ። ዝደረግ መዓዛ ናይ ባሕሪ እንስሳ ብትእዛዝ ናይ ሃገር ክፍትን ዝመሳ። እንተ ንሳ፣ እንተ ንሳ፣ ሒሳብ ብናህሪ ሓሚሳ፣ ከደት፣ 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 መን ኢኸ ዝመሳ? ንርሑቕ መገዲ ዝንጋት ተኾልኪላ፣ ክግልብጥ ዝፍትን ብመጋዝ ገዚላ፣ ክትወጽእ ወደባ ኮሊላ፣ ኮሊላ። መርከብና፣ መርከብና። ናብ ጉዳይ ህላወ ባጤራ ናይ ብሪክስ ክንምለስ። ባጤራ ብሪክስ ቀልጢፉ ዶ ይውጻእ ወይሲ ይደንጉይ ዝብል ኣከራኻሪ ሕቶታት ይለዓል ኣሎ። ገለ እቲ ባጤራ ከም ባጤራ ተሓቲሙ ኣሎ፣ ግን መዓስ ክዝርጋሕ እዩ ዝጽበ ዘሎ ዝብሉ ኣለዉ። እዚኦም ግን ውሑዳት እዮም። እዚ ትንታነ እዚ ናይ ምዃን ተኽእሎኡ ዝተሓተ እዩ ዝመስል። ገለ እውን ሓደስቲ ኣባላት እናተቐበለ ከመይ ኢሉ ሕጂ ክዝርግሕ ወይ ድማ ዘርጊሕዎ ክጸንሕ ነይርዎ ዝብሉ እውን ኣለዉ። በቲ ኮይኑ በቲ ግን ሃገራት ብሪክስ ኣብ ጉዳይ ንግዳዊ ምልውዋጥ ንዶላር ክኣልዮኦን ክትክኦን ምዃነን ድሮ ተረዳዲአንን ተወሓሒጠንን ኣለዋ። ከምቲ ፕሬዚደንት ፑቲን ዝበሎ፣ እቲ ስራሕ ናይ ዶላር ጽግዕተኝነት ምእላይ ተጀሚሩ ኣሎ ጥራሕ ዘይኮነስ፣ ገለ ስጉሚ እውን ተጓዒዙ ኣሎ። እቲ ዝወጽእ ሓድሽ ባጤራ ክሳዕ ሕጂ ክስርሓሉ ዝጸንሐ ኣገባብ ክፍሊት ብምቕያር፣ ብመንጽር ዶላር ዘይኮነስ፣ ብመንጽር ወርቂ ክሽረፍ እዩ ዝብል ገምጋም እዩ ዘሎ። ወርቂ ኣብ ዕዳጋታት ዓለም ካብ ጥንቲ ኣትሒዙ ከም ኣተኣማማኒ ቀዋሚ ገንዘብ ኮይኑ ይሰርሕ ስለ ዘሎ፣ እቲ ሓድሽ ናይ ብሪክስ ገንዘብ እውን ኣብ ዕዳጋ ዓለም ሓያል ባጤራ ክኸውን ተኽእሎ ክህልዎ ይኽእል እዩ። ወርቂ ዝኸብረሉን ዝሓስረሉን ግዜ፣ ዓቕሚ ባጤራ ናይ ሃገራት ብሪክስ እውን ክድይብን ክወርድን ተኽእሎ ስለ ዘሎ፣ ብኡ መንጽር ናይ ካልኦት ባጤራታት እውን ምስኡ ሓፍ ኮፍ ክብል ይኽእል እዩ። እቶም ካልኦት ባጤራታት እውን ክወድቁ ይኽእሉ እዮም። እተን ኣባል ሃገራት ብሪክስ እውን ኣብ ዓለም ኣለዋ ካብ ዝበሃላ ኣፍረይቲ ነዳድን ጋዝን ስለ ዝርከበአን፣ ንኻልኦት ባጤራታት ብቐሊሉ ከሕስራ ይኽእላ እየን። እተን ኣድላዪ ሸቐጣት ብሰደድ ዝልእካ ኣባላት ብሪክስ፣ ንሸቐጣተን ብምዕጋት ዋሕዲ ክፈጥራ ይኽእላ እየን። ሸቐጠን ክኸብር እንከሎ ኸኣ፣ ዋጋ ወርቂ ደይቡ ኣሎ ማለት እዩ። ወርቂ ኣዝዩ ክኸብር እንከሎ፣ ካብ ብሪክስ ወጻኢ ናይ ዘለዋ ሃገራት ገንዘብ ድማ ናይ ምግዛእ ዓቕሙ ይደክም፣ ይሓስር እሞ ዝቕባበ ኸኣ ይፍጠር። ብኣንጻሩ፣ እቲ ኣብ ወርቂ ተሰሪቱ ዝጸንሐ ባጤራ ብሪክስ ይሕይል፣ ጎኒ ጎኑ ወርቂ ኸኣ እናበርትዐ ይኸይድ ማለት እዩ። ብሪክስ ንኣብነት ናይ ካልኦት ሃገራት ባጤራ ከሕስር እንተደልዩ፣ ነቲ ሰንሰለታዊ ቀረብ ናይ ሸቐጣት ክበትኮ ይኽእል እዩ። ንኣብነት፣ ኣብ ሃገራት ብሪክስ ኣፍረይቲ ስርናይ እንተሃልየን፣ ናብ ዕዳጋ ዝወርድ ስርናይ ብምዕጋት ዋጋ ስርናይ ከም ዝኸብር ይገብርኦም። ስርናይ ሃላኺ ነገር ስለ ዝኾነ፣ ዕለታዊ ጠለብ ዝረክብ ሸቐጥ ከም ምዃኑ መጠን፣ ዓዳጋይ ብጽዕነት ክብሪ ይሳቐ። ኣብ ካልኦት ባጤራ ተጸጊዑ ዝጸንሐ ሃገራዊ ገንዘብ ድማ ብመንጽር ወርቂ ስለ ዝሓስር፣ ናይ መግዝኢ ዓቕሚ ይስእን። ስርናይ ጥራይ ዘይኮነስ፣ ኣብ ዕዳጋ ዝርከብ ኩሉ ሃላኺ ሸቐጥ ከኣ ይኸብር። ኣስታት 20 ዝኣኽላ ሃገራት ኣብ ዝሓለፈ ሳምንታት ኣባል ማሕበር ብሪክስ ክኾና እንተሓተታ እምበኣር ዘገርም ኣይኮነን። ካልእ፣ እዚ ሓድሽ ባጤራ ብሪክስ ቀልጢፉ ኣብ ባይታ ክትግበር ከም ዘይክእል ዝገልጹ ወሃብቲ ርእይቶ ከምቲ ዝተጠቕሰ ብዙሓት እዮም። ገና ብዙሕ ኣዋርሕ ወይ ዓመት ዝወስድ መስርሕ ከም ዘድልዮ ድማ ይገልጹ እዮም። ሓደ ካብቲ ምጉቶም ኣብ መንጎ ኣባል ሃገራት ብሃገራዊ ባጤራታት ዝካየድ ናይ ንግድ ምልውዋጥ ኣቐዲሙ ከይማዕበለ ናይ ሓባር ባጤራ ምውጻእ ከም ዘይከኣል ይገልጹ እዮም። ኣባል ሃገራት ኣብ ሕድሕደን ንዝካየድ ንግድ ክፉት ዕዳጋ ከጣጥሓ ከም ዘለወን እውን የረድኡ። ተቓወምቲ ንዘቕርብዎ ሓሳባት ግና ክኢላታት ቁጠባ ብሪክስ መጽናዕቲ ዘይገበሩሉ ክኸውን ኣይክእልን እዩ። እዚ ርእይቶታት እዚ ብዙሕ ዕንቅፋት ዝፈጥር ጸገማት ከም ዘይኮነ እውን ካልኦት ይምጉቱ እዮም። እተን ሃገራት ብቁጠባን ብምዕባለ ልምዓትን ፍርያት ኢንዳስትርን ሕድሕዱ ዝዳረግ ዝተቐራረበ ደረጃ ስለ ዘለወን ሓደ ባጤራ ኣብ ምውጻእ ዝኽልክል ብዙሕ ሓላፍ ዘላፍ የብለንን ዝብል እውን ኣሎ። ናይ ሕድሕድ ባጤራ ኣብ ኩላተን ሃገራት ክሰርሕ ዘፍቅድ ንግዲ ግና ካብ ረብሕኡ ጉድኣቱ እዩ ዝበዝሕ። ኣብ ካልእ ሃገር ወይ ባንክ ዋጋ ዘይብሉን ዘይሽረፍን ናይ ወረቐት ገንዘብ ኣብ ባንክታት ብብዝሒ ክኽዘን ይኽእል እዩ። መፈጸምትኡ ድማ ክሳራ እዩ። ክህሉ ዝኽእል ሓድሽ ባጤራ ናይ ሃገራት ብሪክስን ኣገዳስነቱን ብመንጽር ወርቂ ዝሽረፍ ሓድሽ ባጤራ ክተኣታቶ ኣለዎ ዝብል ርእይቶ ንሓያሎ እዋናት ክዝረበሉ ዝጸንሐ ምዃኑ ይፍለጥ። ሓደ ቀዋሚ መለክዒ ባጤራታት ዓለም ኣብ ዘይነበረሉ ግዜ ኣብ ዕዳጋታት ይፍጠር ብዝነበረ ሕንፍሽፍሽ ዓለም ክሳዕ ሕጂ እትስክሓሉ ዘላ ኣብ 1930ታት ግሬት ዲፕሬሽን ዓቢ ሰልሚ እናተባህለ ዝጽዋዕ ዝነበረ ድኽነት ኣውሪዱ ምንባሩ ይዝከር እዩ። ነዚ ፍታሕ ንምርካብ ካልኣይ ውግእ ዓለም ክውዳእ ኣብ ዝተቓረበሉ ኣብ 1944 ዓመተ ምህረት ብሪተን ውድስ ኣብ ዝተባህለ ስፍራ ናይ ሕቡራት መንግስታት ኣሜሪካ ኣብ ዝተኻየደ ዋዕላ ሃገራዊ ባጤራታት ዓለም ብመንጽር ወርቂ ክሽረፉ ኣብ ስምምዕ ተበጺሑ ነይሩ እዩ። ድሕሪ ካልኣይ ኲናት ዓለም ኣሜሪካ ዳርጋ ሓደ መሰለስ ወርቂ ካብ ጠቕላላ ኣዋርቕ ናይ ዓለምና ወኒና ብምንባራ ዶላር ኣሜሪካ ንወርቂ ክውክልን ዶላር ዘጥረየ ከም በዓል ወርቂ ክቑጸርን ዘኽእል ብደረጃ ዓለም ዝሰርሕ ሕጊ ባንክ ተዘርጊሑ ነይሩ እዩ። ድኻታትን ሃብታማት ሃገራትን ኣብ ዝተረጋግአ ዕዳጋታት ዓለም ንሓያሎ ግዜ ምስ ጸንሓ ኸኣ ኣብ 70ታት ዶላር ኣብ ክንዲ ንወርቂ ዝውክል ዶላር ባዕሉ ከም ዓለም ለኻዊ ባጤራ ክኸውን ኣሜሪካ እቲ ክስርሓሉ ዝጸንሐ ሕጊ ባዕላ ስዒራቶ። ካብኡ ንደሓር ድማ ባጤራ ሃገራት ዓለም ብመንጽር ዶላር ከሽርፋ ጸኒሐን እየን። ካብቲ ግዜ እቲ ጀሚሩ እምበኣር ዶላር ኣሜሪካ ከም ዓለም ለኻዊ ማዕከን ገንዘብ IMFን ብዝኣመሰላ ዓበይቲ ፋይናንሳዊ ትካላት እናተሓገዘ ንልዕሊ ፍርቂ ዘመን ተወዳዳሪ ብዘይብሉ ዓብላሊ ሓይሊ ኮይኑ ምጽንሑ ይፍለጥ። ሃገራት ብሪክስ ኣብዚ እዋን እዚ በቲ ቅድሚ 70 ዓመታት ዝነበረ ተመክሮ ምሕደራ ፋይናንስ ብመንጽር ወርቂ ዝሽረፍ ሓድሽ ባጤራ ብምዝርጋሕ ምስዚ ዝቀያየር ዘሎ ዓለማዊ ኩነታት ቁጠባ ዝቃዶ ዕዳጋ ክፈጥራ ይኽእላ እየን። ሃገራዊ ባጤራታት ወርቂ ከም መለክዒ ክጥቀማ ዝብል ርእይቶ ሕጂ ብሃገራት ብሪክስ ዝጀመረ ኣይኮነን። ቅድሚ ሓያሎ ዓመታት ቀዳማይ ሚኒስተር ማሌዥያ ዝነበረ ማሃቲር መሓመድ ሃገራት ኤስያ ወርቂ ድልዱልን ኣተኣማማንን ሃብቲ ስለ ዝኾነ ከም መለክዒ ሃገራዊ ገንዘብ ክተኣታቶ ርእይትኡ የስምዕ ነይሩ እዩ። መራሒ ሰውራ ሊብያ ዝነበረ መዓመር ቃዛፊ እውን ኣብ 2009 ዓመተ ምህረት ሃገራት ኣፍሪቃ ወርቂ ዲናር ከተኣታትዋ የተባብዕ ከም ዝነበረ ጸብጻባት የነጽሩ። ኣብ 1950ታት እውን ዩዋን ባጤራ ናይ ቻይና ኣዝዩ ይዝቕብብ ስለ ዝነበረ ናብ ወርቂ ከም ዝጽጋዕ ብምግባር ነቲ ዝቕባበ ቻይና ከም ዘህደአቶ ይግለጽ እዩ። ስለዚ ከምዚ ዓይነት ኣማራጺታት ናይ ቁጠባን ንግድን ከም ዘሎ ስለ ዝተረጋገጸ ሃገራት ብሪክስ ነዚ እውን ክኽተላ ይኽእላ እየን። ኣብዚ እዋን እዚ ኣብ ዓለም ዝካየድ ትውጊት ንግድ እቲ 88 ሚእታዊት ብዶላር እዩ። ካብ ዓለማዊ ዕቑር ማዕከን ዝሰጋገር ገንዘብ ከኣ 58 ሚእታዊት ብዶላር ከም ዝካየድ ጸብጻባት የረድኡ። ብሰንኪ እቲ ኣብ ምብራቕ ኣውሮጳ ኣብ ዩክሬን ዝተወልዐ ኲናት ዝተረኽበ ተመክሮ ግና ሓያሎ ሃገራት ኪንዮ ዶላር ካልእ ኣማራጺ ኣብ ምንዳይ ከም ዘለዋ ይሕበር። ከም ቻይናን ሩስያን ብራዚልን ዝኣመሰላ ሃገራት ብሪክስ ኣቐድም ኣቢለን ዶላር ብዘይኮነ ባጤራታት ማለት ብናታተን ባጤራታት ንግድን ምልውዋጥን ከካይዳ ጸኒሐን እየን። ብራዚል ንፕሬዚደንት ሉላ ዳ ሲልቫ ከም ብሓድሽ ናብ መንበረ ስልጣኑ ካብ እትመልሶ ንደሓር እውን እቲ ሓድሽ ባጤራ ናይ ምትእትታው ሓሳባት ከም እተበራትዐ ምንጭታት የረድኡ። ሉላ ዳ ሲልቫ ካብ ቅድሚ ሓያሎ ዓመታት ኣትሒዙ ሃገሩ ካብ ጽግዕተኛ ባጤራ ካልኦት ሃገራት ክትወጽእ ይደፍእን ከም ዩሮ ዝኣመሰለ ባጤራ ክተኣታቶን ይጽውዕ ነይሩ እዩ። ኣብ ማእከላይ ምብራቕ እውን እንተኾነ ከም ዒራቕ፣ ስዑዲ ዓረብን ሕቡራት ሃገራት ኢማራት ዓረብን ካብ ናይ ዶላር ካልእ ኣማራጺ የናድያ ከም ዘለዋ ጸብጻባት የረድኡ እዮም። ማእከላዊ ባንክታት ናይዘን ሃገራት ኣብ ክንዲ ዶላር ወርቂ ከም መለክዒ ሓይሊ ባጤራ ክወስዳሉ ዘኽእል መጽናዕቲ ይገብራ ምህላወን ከኣ ይፍለጥ። ምትእትታው ናይ ሓባር ባጤራ ኣብ ሃገራት ብሪክስ እምበኣር ኣብ ሓጺር ግዜ ዘምጽኦ ለውጢ እንተሃልዩ ስርሑ ምስ ጀመረ ዝፍለጥ እዩ ክኸውን። ሓደ ጭቡጥ ነገር ግን ኣሎ። እቲ ንሓያሎ ዓመታት ከጽንዕዎ ዝጸንሑ ብዛዕባ ሓድሽ ኣገባብ ንግድን ምስግጋር ገንዘብን በቲ ኮይኑ በቲ መሰረትን ኣንፈትን ክሕዝ ዝዓበየ ተኽእሎ ኣሎ። ከም ዩሮን ከም ብሪክስን ዓይነት ዞባዊ ባጤራ ከተኣታትዋ ንዝጽበያን ብእገዳታት ንዝሰካሓን ሃገራት እውን እዚ ብሕጂ ክንርእዮ እንጽበዮ ናይ ሓባር ባጤራ ብሪክስ ተመክሮ ዝህብ ይኸውን እዩ። ከምቲ ባጤራ ዩሮ ክምዕብልን ኣብ ጥጡሕ መድረኽ ክበጽሕን ብዘገምታ ተበጊሱ ኣብዚ ዘለዎ ደረጃ ዝበጽሓሉ ልምዲ፣ ሃገራት ብሪክስ እውን ዋላ እኳ ብጂኦግራፍያዊ ኣቀማምጣ ዝተረሓሓቓ እንተኾና፣ እዚ እውን ናቱ ብድሆ ዘለዎ እንተኾነን፣ ተመክሮ እናጥረያን ብድሆታቱ እናሰዓራን ከም ዝድልድል እዩ ግምታት ዘሎ። ኣብ ፈለማ ምትእትታው ናይ ዩሮ፣ 11 ሃገራት ኣውሮጳ ጥራይ እየን ዩሮ ከተኣታትዋ ክኢለን። ሃገራዊ ባጤራታተን ካብ ኣገልግሎት ወጻኢ ገይረንኦ ነይረን እየን። እተን ዝተረፋ ካልኦት ግን ገና ነቲ ሃገራዊ ባጤራታተን ይሰርሓሉ ነበራ፣ ጎኒ ጎኒ ናይ ዩሮ ገንዘብ። ሃገራት ብሪክስ ድማ ሃገራዊ ባጤራታተን ክጥቀማ ዕድል ኣለወን። ስለ ዝኾነ ድማ እዘን ኣባል ሃገራት ብሪክስን ምስኣተን ብምዃን ንመትከላተን ተኸቲለን ክሰርሓ ዝደልያን ካልኦት ሃገራትን ብሓባርን ብቐያዲ ሕግን ነቲ ብመንጽር ወርቂ እናተሸርፈ ገንዘብ ዝሰጋገረሉ ኣገባብ ክኽተልኦ ይኽእላ እየን። ዘስዕቦ ኣሉታዊ ውጽኢት ከይህሉ ድማ ብሕጂ መጽናዕቲ ከድሊ እዩ። ኣብ መንጎ ሃገራት ብመልክዕ ስግረ-ዶባዊ መልክዕ ዝካየድ ውሁድ ስርዓተ ክፍሊት ምጥጣሕ ናይ መጀመርታ ዕላማ ናይዘን ኣባል ሃገራት ብሪክስ ዝኾናን ብሕጂ እውን ኣባልነት ዝህልወን ሃገራት ስለ ዝኾነ ከቢድ ዕንቅፋት ከም ዘይገጥሞ እዩ ዝእመን ዘሎ። በቲ ኮይኑ በቲ ካብ ጽግዕተኝነት ናይ ዶላርን ከም ፖለቲካዊ መሳርሒ ከም መቕጻዕቲ ንዶላር እትጥቀመሉን ኣካይዳ ግን ኩላተን ሃገራት ሳልሳይ ዓለም ካብኡ ክላቐቓ ህጹጽ ድሌተን ኮይኑ ኣሎ። እግዚኣብሄር ከኣ ንሳልሳይ ህዝቢ ዓለም ክብል ይሓግዘን። እንተ ዶላር ግን ኣብ ዝመጽእ ካብ 5 ክሳብ 10 ዓመታት ዘሎ ግዜ ናይ ገባርን ሓዳግን ስልጣኑ ክሕደግ እዩ። ብተዛማዲ ድማ ኣብ ሃገርናን ከማና ኣብ ዝተወጽዐ ዝበዝሕ ክፋል ህዝቢ ዓለምን እፎይታ ክፍጠር እዩ። እዚ ወድሓንኩም። መርገምና መርገምና ኣይቀያሕ ምልክታ፣ ብነዊሕ ጉዞ ናይ ግድን ዓወታ። ቀያሕ መርገምና ኣይቀያሕ ምልክታ፣ ብነዊሕ ጉዞ ናይ ግድን ዓወታ። እምበኣርከስ ዝኸበርኩምን ዝኸበርክንን ተኸታተልትና፣ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። ስለ ምክትታልኩም ነመስግን። ንትሕዝቶና ሼርን ላይክን ክትገብርዎ ንላቦ። ሰላም ወሰናይ። ዓወት ንሓፋሽ። ሓመዳ ዘሊላ ክትወፅእ ወደባ ኮሊላ ኮሊላ። መርከብና መርከብና ዘይትብል ቆጸራ ተወርዋሪ ትጓዓዝ ኣላ ለይቲ ምክቲ። በዓል ኮኾብ ሓሙሽተ ዝጫፉ ዝጫቱ ቀለም ውያው ተለጢፉ ዝተፈተናታ በይኮም ዝዓርፉ ኣብ የነስር በቲ ሸለ ኣፉ ብርሃን ብርሃን ማዕዛ ሙሉ ሰውነታ። ወንጫፊት መርከብ ተሓምባቢት መርከብ ፍሉይ ምልክታ ቀይሕ ኮኾብ ሶስት ኣፍ ወቅዕ ኣብ ሶስት መርከብ። መርከብና መርከብና ዘይትብል ቆጸራ ንቕድሚት ተወርዋሪ ትጓዓዝ ኣላ ለይቲ ምስ ቀትሪ። ማዕበል ይመጽእ ይብል በለል በለል ገጸ ባሕሪ ይቕየር ሩባ ቁርባ መሰል። ናይ ተጠንቀቕ ኣዋጅ ነጋሪት ይድወል ካብ ሽግር ምጽዋር ባሕሪ ዘመረጹ ገለ ገለ ይዕነብቱ ተሊዶም ወጹ። ተወንጫፊት መርከብ ተሓምባቢት መርከብ ፍሉይ ምልክታ ቀይሕ ኮኾብ ሶስት ኣፍ ወቅዕ ኣብ ጉዞ ትርከብ። መርከብና መርከብና ዘይትብል ቆጸራ ንቕድሚት ተወርዋሪ ትጓዓዝ ኣላ ለይቲ ምስ ቀትሪ። ዝደረግ መዓዛ ናይ ባሕሪ እንስሳ ብትእዛዝ ናይ ሓገዝ ክፍትን ዝመሳ እንተንሳ እንተንሳ ሒዛ በጢሳ ብናህሪ ሓሚሳ ከደት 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 መን ኢኸ ዝመሳ? ንርሑቕ መገዲ ጭንቀት ተኾልኪላ ክግልብጥ ዝፍትን ብመጋዝ ዘዚላ ክትወፅእ ወደባ ኮሊላ ኮሊላ። መርከብና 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 ኣይቀያሕ ምልክታ።